سلام ደቂ ዓዲ ኩላኹም ብሓባር ከመይ ቀኒኹም ሃፒ ማንደይ ኣብ ዘለኹሞ ሰላም ቀኒኹም ክትኮኑ ተስፋ ይግብር ሎማዓንቲ ሓንቲ ኣገዳሲት ኣርእስቲ ክትህልወና ቅድሚ ናብቲ ኣርእስትና ወይ ቅድሚ ናብቲ መደበይ ቅድሚ ምስጋረይ እንታይ ኢልኩም ድምፂ እንድሕር ፅቡቅ ስማዓሉ ኮይኑ ድምፂ ፅቡቅ ስማዓሉ ኢልኩም ሓደ ሓደ ፀሓፍለይ እሞ ክቐፅል እያ ማለት እዩ ወልካም እንኳዕ ብሰላም መፃኹም ኣብ ኩሉ ማሕበራዊ ሚድያ ፌስቡክ ዩቱብ ቲክቶክ ከምኡ እውን ትካትሉና ዘለኹም ሎማዓንቲ ቀለገለ ኣገደስቲ ዝኾና ናይ ብፍላይ ኣብ ካናዳ ሓደሽቲ ዝመፁ ወይ ኣብ ሓደሽቲ ሃገራት ኣውሮጳ ዝኣትኹም ሰባት ወይ ብሕጂ ክትመፁ ተሓስቡ ወይ ድማ ኣብ ጉዕዞ ዘለኹም ሰባት ክትገብርዎን ዘለኩም ነገራት ወይ ድማ ንዓይ ካብቶም ኩረይ ዝተምሃርኮ ብዛ 10 ዓመት ሸር ክገብረኩም እየ እንደን ሓቢርና ድማ ክንርኢና ማለት ናትኩም ርእቶ ድማ መወዳእታ ክሰሚዐ ማለት እዩ Let me adjust ድምፂ ፅቡቅ ስማዓሉ ድምፂ እንድሕር ስማዓሉ ሓደ ሰብ ባፅሓፈለይ የስበለኒ ድምፂ እንድሕር ፅቡቅ ስማዓሉ ኮይኑ Thank you መንጌ thank you so much thank you so መቸም ባሕሪ ሰሃራ ገደመለ ኩሉ ነገር ስፖንሰር ተፀቢኻ 2 ዓመት 3 ዓመት ኩሉ ነገራት ኣቢልካ ወዲኻ መፂኻ ኣብ መወዳእታ ካናዳ ኣውሮጳ ኣሜሪካ whatever ዓዲ ኣውስትራልያ ተኣቱ ድሕሪኡ ናቱ ነብሱ ድኸኣለ በረኻ ወይ ድማ ነብሱ ድኸኣለ ናይ ሰሃራ ነብሱ ድኸኣለ ሽግራት ይኹን ብድሆታት ከዓ የጋጥሙኻ ማለት ሕጂ እዚኦም ይፍትሑ እዮም ዘይፍትሑ ነገራት ኣይኮኑን ዘሎ ዘረባ ግን ነዚኦም ብኸመይ ኢኻ ትዳለዎም ብዙሕ ግዜ ጌጋ ስእልታት ወሃቢ ብፍላይ ብዛዕባ ካናዳ ክመፅእ ከሎ ብዙሕ ግዜ ጌጋታት ስእልታት ኣለዎ ማለት ኣብዚአን 15 ደቂቃ ብሬክ ዳውን ገይረ ሓደ ብሓደ እንታይ ቀንዲ ሓቅታት ክንፈልጠን ዘለና ክንርኢና ማለት እዩ እቲ ቀዳማይ ንብሎ ነገር እንታይ ካናዳ ብፍላይ ሃገራት ካብኡ ናብኡ ድማ ካናዳ ብቐንዲ ዓንዲ ርእሱ ማለት እዩ ኣዝዩ ክቡር ናብራ ዘለዎ ዓዲ እዩ ማለት እዩ ናቱ መብዛሕትኡ ግዜ ንሪኢና ኣብ ኣውሮጳ ኣብ ካልእ ሃገራት መንግስቲ ደገፍ ወይ ድማ ድጉማ ይገብረሎም እዩ ማለት እዩ ይሕግዞም እዩ ማለት እዩ ኣብ ካናዳ ግን ብዙሕ ግዜ ዳርጋ ብፅፍርካ ውፅእ ኢኻ ክትበሃል ምክንያቱ ዳርጋ ተስዓብ ሚእታዊት ስፖንሰርሺፕ ብፍላይ ኤርትራውያን ንመፃሉ መንገዲ ፕራይቬት ስፖንሰርሺፕ ተባሂሉ ይፅዋዕ ማለት እዚ ማለት ካዚ ኮሚኒቲ ተንሳህ ዝኾና ስፖንሰርሺፕ ኣግሪመንት ሆልደር ዘለዎን ኦርጋናይዜሽናት ኮሚኒቲ ድዩ ቸርች ድዩ ከምኡ ካሊእ ጥርናፍታት ዘለዎን ማሕበራት እየን ብኸምአን መገዲ ኢና ንመፅእ ማለት እዩ ጎብኒ ኢልካ ትመፅእ ከለካ ገንዘብ ትሕጃት ሒዝካ ንሓደ ዓመት ክኾነካ ዝኽእል ገለመለ እዩ ዘምፃእካ ማለት እዩ ስለዚ እዚ እንታይ ገብሩ መሲልካ ንስኻ ኣብዛ ዓዲ ምስ መፃኻ ካብ መንግስቲ ዝኾነ ነገር ንኸይትሓትት ዓንቃፂ ወይ ድማ ይሕዘካ ማለት ኣብራ ክብር ዝበረ እዩ ማለት እዩ ናይ መግቢ ይኹን ናይ መጓዓዝያ ናይ ካሊካ ነገራትን ቀሊል ዝኾነ ነገር ኣይኮነን ብፍላይ ጋሻ መፂኻ ማለት እዩ ጋሻ መፂኻ ንኣብነት ካብ እስራኤል መፂኻ ኩሉ ነገር ብሸክል ተርብሖ ትደሊ ካብ ኢትዮጵያ ኣዲስ ኣበባ ካብ ዩጋንዳ መፂኻ ብ100-200 $200 ትነብር ዝነበርካ ብ$2,000 ናብራ ክትነብር ኢኻ ብሽዑ ትብል እንታይ ተቐይሩሉ ነገር ትብል ማለት እዩ ኣብ መወዳእታ ከመይ ክንገብሮ ዘለና ሕጂ ተቐንዲ ዘለዉ ነገራት ነጥብታት ክንርኢና ማለት እዩ ኦኬ So እንድሕር ፅቡቅ ኣሎ ኮይኑ መደብ ፅቡቅ ስማዕ ኣሎ ኢልኩም እንድሕር ፅሒፍኩም ለይ ዳውል ቢ ግሬት ማለት እዩ ስለዚ ቀዳማይ ካብቲ ንስኻ ትፅበዮን ትግንዘቦን ተሓስቦን ንላዕሊ ክብር ዝበለ ሃገር እዩ ማለት እዩ and then second እንታይ እንትልኩም listen ሴፍ ክትገብር እንተዘይክልካ ብፍላይ ምፅእ ኢልካ ተን ቀዳሞት ዓመት I don't know ገለ ፅማዕ ድዩ ገለ ሚሳት ኣትዩ ይመፅእ ማለት እዩ ኣብ እስራኤል ከይኑ ወይ ኣብ ብዙሕ ዓድታት ከይኑ እንታይ ይገብር ኣብ እስራኤል ከይኑ ወይ ኣብ ካሊእ ኢትዮጵያ ካልእ ከይኑ ፕሮኬ ወይ ክምርዓወካ ኢላ ፕሮሚስ ኣታት ትመፅእ ገለ ካናዳ ጥራይ እቶም እምበር ብሉ ክገብረልካ ፕሮሚሳት ሒዙ ዝመፅእ ሰብ እዚ እቲ ጭቡጥ ኩንነት ዘሎ ኣብ ባይታ እዩ እሱ ስለ ዝመፅእ ምፅእ ምስ በለ ሴፍ ኣይገብርን እቲ ሰብ ሕጂ 9 ሰዓት 4 ሰዓት 5 ሰዓት whatever ብዙሕ ግዜ ሰሪሕ ቀዳሞት ዓመት 2 ዓመት ንድሕር ሴፍ ክትገብር ዘይክኢልካ ጠቕላላ ሴፍ ክትገብር ዘምፀኻዮ ገንዘብ ብቐጥታ እንድሕር ትሰደሎ ኮይንካ ቀልጢፉ እዩ ዝጠፍ ስለዚ ኣይኮነን ዶ
ጥራይ ኢልካ መፂ ወላ 50 100 ዶላር ሒዝካ መፂኻ እንድሕር ብዋዛ ፈዛ በቲ ግቡእ ምሕደራ በቲ ግቡእ ኣካይዳ በቲ ግቡእ ኣተሓዛ ገንዘብ በቲ ግቡእ ክዋፈር ዘለዎ ድዩ ክቕመጥ ዘለዎ ድዩ እንድሕር በቲ ግቡእ ዘይገርካዮ ኸማንሲ ኣብ ሓፂር ግዜ ዲስኣፒር ክገብር ክጠፍእን እቲ ገንዘብ ቀሊል እዩ ማለት እዩ ስለዚ ሓደ ካብቲ ዝዓበየ ቀዳሞት 2 ዓመት ዝመፅእ ዝውሐ ሰባት ሴፍ ዘይምግባር እዩ ማለት እዩ ሴፍ ዘይምግባር ከም ዝበልክዎ ፋስተር ካብቲ ንስኻ ተሓስቦ ንላዕሊ እዩ ዝጎይ ወይ ድማ ሴፍ ካይገበርካ ዝጠፍእ ማለት እዩ ስለዚ ብዝተኻለካ ሴፍ ክትገብር ለሉ ትኽእል መገዲ ከየትፈጥር ኣለካ ቅድሚ ካናዳ ምምፃኻ ዓመት 2 ዓመት ካይገበርካ ሓንቲ ጓል ድዩ ንሓደ ወዲ ድዩ ፕሮሚስ ክምርዓወከ ጥራይ ካናዳ እቶ ዝብል ዘረባ እዚ ኣዝዩ ሓደ ካብቲ ቀንዲ ሓደገኛ እዩ ማለት እዩ ስለዚ ብዙሓት ሰባት ግን ነዚ ነገር እንታይ ገብርዎ ኣይክተልዎንም ጾም ተሽሚ ይገብሩ ማለት እዩ ሳልሳይ እቲ ቀንዲ ኣብ ካናዳ ብዙሓት ሰባት ይዛረብሉ እዮም ግን ኣትሪሮም ፀዊጦም ዘይዛረብሉ ነገር እንተሃልዩ እንታይ እንትልኩምኒ listen ድምፂ ይቁረፅ ኣሎ ስለዚ ቋንቋ ወይ ኣፍ ደገታት ማዕፆታት ይኸፍተልካ ወይ ድማ ማዕፆታት ይዓፅወልካ ቋንቋ ፐርፌክት ምዃን ወይ ድማ ኣዝኻ ክኢላ ምዃን ኣይኮነን ዘድሊ ስለዚ ቋንቋ እንግሊሽ ወይ ድማ ብዘይ ገድስ ኣብ ሽወደን እንድሕር ኣቲኻ ቋንቋ ሽወደን ካይፈለጥካ ሕጂ ቁሩብ እቲ ናይ ኣውሮጳ ነገራት እንታይ ዝሕግዘካ ኣብ ኣውሮጳ ዳርጋ ብዙሓት ሃገራት ከም ዝሰማዕኽዎን ከም ዝበፅሕኽዎ እንድሕር ኮይኑ ግዴታውነት ኣለካ ማለት እዩ ቋንቋ ተማርካ ከምዚ ንገብረልካና ቋንቋ ተማርካ እዚ ንገብረልካና ዝብሉ ብዙሕ ግዜ እንታይ ይወሃቡ ኢኹም ግዴታውነት ዝመስል ነገራት ይግበር ማለት እዩ ኣብ ካናዳ ግን ግድነት ዝበሃል ነገር የለን ምስ ኢልካ ስራሕ እንተረኺብካ ፅባሕ ንጎውን ቋንቋ ብዘይ ቋንቋ ክትሰርሕ ትኽእል ኢኻ ማለት ግድነት ኣይኮነን ቋንቋ ተምሃር ዝብል ሕጊ የለን ግን ኣብ ባይታ ቋንቋ ሓደ ካብቲ ግድነት እዩ እወንኒ ካብ ዓመት 2 ዓመት እውን ኣይተሓልፍና እታ ናይ ቋንቋ ማለት እዩ እዚኣን ዓመት 2 ዓመት እንድሕር ፅምም ኢልካ ፓርት ታይም እናተማርካ እንድሕር ከይድካ ብልክዕ ዝሓሸ መፃኢ ክህልወካ ክእል ማለት ስለዚ ቋንቋ ወይ መገዲ ይኸፍተልካ ወይ ድማ ማዕፆታት ይዓፅወልካ ስለዚ ማዕፆታት ክዕፅወልካ እንድሕር ዘይደሊኻ ቋንቋ ሓደ ካብቲ ቀንዲ ነገራት እዩ ማለት እዩ ኣፍሪካ ሃሉ ኣብ ፓርት ታይም ዲኻ ፉል ታይም ዲኻ ክትመሃር እንድሕር ፀኒሕካ እቲ ዝበለፀ መፂኻ ኣብዝኻ ዝሓሸ ናብራ ክትነብር ትኽእል ኢኻ ማለት እዩ ካናዳ ዓዲ ዕድላት እዩ ስራሓት መሊኡ ኩሉ ነገር ዝመልአ እዩ ነገር ግን ነቲ ዕድላት ክትሪእሉ ትኽእል ጥበብ ግን የድልየካ እዩ ማለት እዩ ስለዚ ቋንቋ ወይ ማዕፆታት ይኸፍቱልካ ወይ ድማ ማዕፆታት ይዓፅውልካ ኣይ ቲንክ ቋንቋ ኣገዳሲ ገለ መለ ዘይኮነስ ማዕፆታት ካይተርፉ እዮም ዝዓፅውልካን ዝኸፍቱልካን ማለት ንመብዛሕትኡ ሰብ እየ ዘለኹ ሕጂ ማለት ቁፅሪ 4 እንታይ ትምህርቲ ኣገዳሲ እዩ ብዙሕ ሰብ ሕጂ ዲግሪ ዲፕሎማ ክህልወን ኣለዎ ከምዘይ ተማሃርኩ እዩ ዝብል ማለት እዩ እዚኦም ዲግሪ ዲፕሎማ ፒኤችዲ ማስተር ዲግሪ እዚኦም ኣዝዮም ኣገደስቲ ነገራት እዮም ማለት እዩ ካብኦም ንላዕሊ ኣገደስቲ ነገራት ክነገረኩም እየ ሕጂ ድማ ስኪልስ ክእለታት ማለት እዩ ክእለታት ናይ ምዝራብ ክእለታትካ ከመይ ኢኻ ኣብ ሰባት ንኣብነት ካናዳሲ ቀዳማይ ኢንተርቪው ክትገብር ከለኻ ወይ ዝኾነ ቃለ መጠይቕ ክትካየድ ከለኻ ተቐዳሚ ዝሓቱካ እንታይ ቴል ኣስ ኣባውት ዮርሰልፍ ቴል ኣስ ሁ ኣር ዩ መን ኢኻ ንስኻ እስከ ንገርና ብዛዕባ ነብስኻ ብልዎ ሽዑ ዝበዝሕ ሰብ እንታይ ማይ ኔም ኢዝ የስ ናይ ምዝራብ ኮንፊደንስ ስለዘይብልካ ወይ ስለዘይብልና ኩሉ ግዜ ርእስና ኢና ንብል ማለት እዩ እዚ ግን ሓደ ንባዕሉ ስኪልስ ወይ ድማ ናይ ምዝራብ ክእለት ናይ ኮንፊደንስ ክእለት ክትዕብየሉ ትኽእል መገዲ መቸም ናይ ምዝራብ ክእለት ከይድካ ዲግሪ ዩኒቨርሲቲ ኣይከነን ዘድልየካ ኖርማል ኮርሳት ድዩ መፅሓፍቲ ምንባብ ድዩ ፕራክቲሳት ምግባር ድዩ ካልእ ነገራት ክትገብሮም ትኽእል ነገራት ስለዚ ሓደ ካብቲ ዓብየ ኮሚኒኬሽን ስኪል ብዙሓት ሰባት ኣብ ካናዳ ሓደ ካብቲ ዝዓበየ ኮሚኒኬሽን ስኪል ምስ ኩሉ ሰብ እንድሕር ትዛረብ ኮንካ ምስ ዝረኸብካ ሰብ ዓርክኻ ክትገብሮ ትኽእል እንተኮይንካ ዕድላት ማዕለያ ዘይብሉ ክረሓውልካ ይኽእሉ እዮም ኮሚኒኬሽን ፅቡቅ እንተለካ ቆልዑት ፅባሕ ንጎ ትምህርቲ ምስ በፃሕካዮ ምስ መምህር ፅቡቅ እንድሕር ተራዳእ ዲኻ ኣብ ዝኸድካዮ ኦፊሳት እንድሕር ተራዳእ ዲኻ ኣብ ዝኸድካዮ ናይ ግብሪ መንግስቲ ክትከፍል ከለኻ ዲኻ ምስ መንግስቲ ድዩ ዝኾነ ይኹን ነገራት እንዳቐለለልካ እምበር እንዳኸበደ ኣይመፅእ
حجي نطقمقا سكيلز كيلتات حتى نفسها وحتى نفسها ناي مزراب كلته كمية أبقى مسبسي كلته عينت أميتها خمس جرسي أنا خستوستي بحال كم خمس سرح أو كم عد مسك أو كم خمس غيره كنيسة مكرر اللي كم زلنا ماتي حدا خبت عبيه كالشر أبز كان رانتايو ودع عسر عمت كلها ناي ثلاث عمت مكرر حتى خمس هم تايمس صاحا نزخ ميجركا أو عمت كلته جزينا برنيري ده هاي كتاوصو ولا خالي ده هتوصل بيلك ماتي زي سكيلز أزيوم أقدستيهم communication skills نايش مشيت skills sales skills ነገራት ክሸይጥ ትኽእል ዲኻ ብዙሕ ሰብ ሕጂ ኣብ ዩጋንዳ ኣብ ገለ ኸይኑ ኣብ ዝሃለወሉ ግዜ ኮፍ ኢሉ ጥራሕ ክፅበ ዝደሊ ልስን ሓንቲ ካብቲ ዝዓበየ ስኪልስ ክትዕብየሉ ትኽእል ነገራት እንታይ እዩ እንተልኩምኒ ጎ ሎማዓንቲ ብናፃ ኣብቲ ከባቢኻ ዘሎ ትካላት ድዩ ኣብቲ ከባቢኻ ዘሎ ድኳን ድዩ ድኳን ናይ ሓበሻ ድዩ ገለ ድዩ ብናፃ ከድካ ቮለንታሪ ወይ ድማ ብወለንተኻ ኣገልግል እንተው ሓደ ንክልተ ወርሒ ሰለስተ ወርሒ ብወለንተኛ ብናፃ ካይተኸፈልካ ኣገልግል ሕጂ እዚኣ ዘረባ እዚኣ ንብዙሓት ሰባት ቀጨውጨው ተብል ዘረባ እያ እመኑኒ ኣብ ካናዳ ምስ መፃ ከሉ ልዕሊ ዓመትን ፈረቓን ኣብዚ ዝኽእል ኩሉ ክሳብ ሕጂ የገልግል እየ ቮለንታሪ ኣብ ብዙሕ ግዜታት ወይ ድማ ብወለንተኛ ካይተኸፈልኩም ብዙሕ ግዜታት የገልግል እየ ማለት እዩ እዚ ክንታይ ዝበካ ሪኮግኒሽን ክእለትካ ይዕብየልካ ኮንፊደንስካ ሓፍ የብለልካ ማእልያ ዘይብሉ ነገራት ማለት እዩ እንተዘይከይዱ ግን ኖኖ ተኸፊለ ጥራይ ሰርሕ እንተልካ ወል ተኸፊሉ ሓንቲ ሕጊ ላ ንዝኽተለላ ሰባት ከምቲ ስኻ ክገብሩልካ ትደልዮም ስገበረሎም ትብል ሕጊ እያ ውጭ ዝፈትዎ ሕጊ እያ መፅሓፍ ቅዱስ ሕሰቦ ንስኻ ወይ ንስኽሲ ኣውፋሪ ወይ ድማ ዋናኒ ትካል ወይ ድማ ኣስራሒት ትኸውን ነርካሲ ንነብስኻ ከምዚ ኣነብስኻ ዘለዎ ሰብሲ ክእለት ወይ ሞያ ወይ ፍልጠት ወይ ዓቕሚ ዘለዎ ሰብሲ ምተቐበልካ ወይ ሃየር መገበርካ ዶ ዝበዝሐ ግዜ ኖ ኢትመርት ሞያ ዘይብሉ ሰብ ዓቕሚ ዘይብሉ ሰብ ናይ ምዝራብ ክእለት ዘይብሉ ናይ ምሕደራ ግዜ ገንዘብ ክእለት ዘይብሉ ሰብ ሃየር ክገብር ዝደሊ ወላ ኩሉ ኣስራሒ ኩሉ ታሽሙ እንታይ ዝደሊ ንፉዕ ሓደ ግሬት ዝኾነ ኤክሰለንት ዝኾነ ሰራሕተኛን ክእለት ዘለዎ ኣትቱድ ዘለዎ ካብ ኩሉ እዩ ዝደሊ ማለት እዩ ሶ እቶም ኣብ ኣፍሪቃ ወይ ኣብ ሕጂ ዝመፁ ዘለኹም ወይ ድማ ኣብ ካናዳ ዋላ መፂኹም ስራሕ ድዩ ወይ ብዙሕ ነገራት ዓመት ክልተ ዓመት ዝገበርካ ሰብ እቲ ዝበለፀ ክትገብሮ ትኽእል ነገር እንታይ ቮለንታሪ ክእለትካ ምምዕባል እዩ ማለት እዩ ናይ መሸጣ ከመይ ጌርካ ሸያጥ ትኸውን ከመይ ጌርካ ኮሚኒኬሽን ክእለት ኣለካ ከመይ ጌርካ ናይ ምስ ሰባት ኣትቱድ ናትካ ትዕድር ትኽእል ክእለት ምጥራይ ማለት እዩ እዚኦም ገለ ካብቶም ኣገደስቲ እዮም ማለት እዩ ኦኬ እመኑኒ ብዙሓት ማዕፆታት ብቐሊል መገዲ ክኽፈቱልካ ይኽእሉ እዮም ማለት እዚኦም ጥሪኻ ግንታ ብዙሕ ግዜ እቲ ትደልዮ ነገራት ዘይክተብል ትኽእል ኢኻ ማለት ብዙሕ ሰብ ሕጂ እንታይ ዝመስሎ ሞያ ዲግሪ ካሊእ ሞያ ተደሊኻ መካኒክ ካርፔንተር لحامي ክትከውን ተደሊኻ እዚኦም መብዛሕትኦም ካብ ሓደ ዓመት 11 ወርሒ 10 ወርሒ ኮርስ እዮም ማለት እዩ ኣብ ዝኸር ብፍላይ ናይ ሃይ ስኩል ንሕር ወዲኻ ናይ ሃይ ስኩል ፂኻ ካብ ዓዲ ሓደ ካብቲ ዝቐለለ ነገር እዩ ማለት እዩ ወይ ድማ ኣብዚ ኣምፂልካ ዓመት ክልተ ዓመት ሃይ ስኩልካ ንሕር ወዲኻ መካኒክ ክትከውን ደሊኻ 11 ወርሒ 10 ወርሒ ናይ ኮሌጅ ትምህርቲ እየን ማለት እዩ 10 ወርሒ እዚአን ከማን ፉል ታይም ከምዚ ከምዝናበልካ ተመሃረን ማለት እዩ ካርፔንተር ከምኡ እዚ ለሓሚ ኣቲንክ ዓመትን ፈረቓን ዳርጋ መብዛሕትኡ እዚ ሞያታት ናይ ሓደ ዓመት ትምህርቲ እዩ ዘድልየካ ማለት እዩ ግን ዝበዝሕ ሰብ ናብቲ ንሱ ዝፈትዎ ነገራት ዘይኮነ ዝኸይድ ናብቲ ኩሉ ሰብ ዝኸድዎ ንኣብነት ናይ ሄልዝ ኬር ኤድ ንሕር ኮይኑ ናይ ዓንዲ ዓበይቲ ኩሉ ሰብ ይኸይድ ማለት እዩ ፅቡቅ ፀገም ዝበሃል ይብሉ ብዙሓት ሰባት መርሕሉ ብዙሓት ሰባት ኣብሮም ዝቐይሩ ብዙሓት ቀይሩሉ መገዲ ግሬት ግን እቲ ስኻ ትደልዮን እቲ ስኻ ትሓልሞን ግን ክትበፅሑ ትኽእል ኢኻ ቀሊል እዩ ሶ ስለዚ ክእለታትካ ምምዕባል ናይ ኮሚኒኬሽን ናይ ሴልስ ናይ ካሊእ ሞያታት ኣብ ድምፅኻ ክትወስድ ከም ዘለካ ምሕሳብ ሓደ ካብቲ ቀንድን ኣገዳስን ባእታ ናይ ፅቡቕ ናብራ ንክትነብር ትገብሮ ወይ ድማ ክትገብሮ ዘለካ ኣብ ካናዳ እዩ ማለት እዩ ነዚ ክትገብር እንተዘይክኢልካ ወይ እንተዘይበቂዕካ ወል ከምቲ ኩሉ ሰብ ዝብሎ ስራሕ የለን ካናዳ ከምዚ በኻ ከምዚ ጌርካ መፂኻ ኣብ ካናዳ ከተማሃር ከለካ ኢትስ ሶ ኖት ጉድ ማለት እዩ ሓምሻይ ሰባት ብዙሕ ግዜ ኢጎ ሒዞም መፁ እስራኤል ከምዚ ነይረ ኣነ እኳ ኣብ እስራኤል ሼፍ ነይረ ኣነ እኳ ኣብ ዩጋንዳ ናተይ ትካል ነይርኒ ኣነ እኳ ከምዚ ነይርኒ ግሬት ፅቡቕ ግን ዩሜይ ምናልባት ኣብ ካናዳ ምስ መፅኻ ካብቲ ዝተሓተ ካብቲ ዜሮ ክትጅምር ክትግደድ ትኽእል ኢኻ ውጭ ማለት ካብ ፅሬት ድዩ ካብቲ ፓርታይም ድዩ ክትጅምር ክትግደድ ትኽእል ኢኻ ማለት ስለዚ ቢ ሬዲ ሜንታሊ ቢ ሬዲ እዚ ሕጂ ንብዙሓት ሰባት ህርቲ ይገብሮም እዩ
كمي غير أنا أب عبد صراحة أنا صراحة نبركو نبرك سبسي كمي غير حجي أبزي زي له نجارات تسرح إلو صار زبل سب ما عليا يبلون ما عليا يبلون زي يردانيو لك كم سور دلها جن أما جمرتها هذا أما جمرتها هوت ዝተጓዓዝካ እንተጓዓዝካ ሓሊልካ ምጅማር ኣይተርፍን እንዲ ዝበሃል ዘረባ ኣሎ እዚ ከዓ ብዙሕ ክእለት ነርካ ብዙሕ ዓቕሚ ነርካ ተመሊስካ ናብቲ ዝደሓደ ክትወርድ ወይ ድማ በልካ ክትጅምር ወይ ድማ ሓሊልካ ክትጅምር እዚ ዘለካ ነገር እዩ ማለት እዩ so ወል ማእከለይ ነዋት ኣነ ከምዚ ነርኒ I don't want to work I don't want to do that ንድሕር ትብል ኮይንካ ብልካ ማለት እዩ ስለዚ ካብቲ ዝነበረካ ኢጎ ካብቲ ዝነበረካ ትዕቢት ቁርብ ቅንስ ኣብል ትካል ነርካ በአፍሪካ ኣብ እስራኤል ሼፍ ነርካ ኣብ ሱዳን ትካል ነርካ ኖ ፕሮብለም ጽቡቕ እዚ ክእለት እዩ ኣብዚ ካናዳ ከመይ ገይረ ዱፕሊኬት ክገብሮ ይኽእል ኣብዚ ካናዳ ከመይ ገይረ ከራብሖ ይኽእል ኣብ ካናዳ ከመይ ገይረ ዘድሊ ግን ኣብቲ መጀመርታ ስድራ ቤትካ ምእላይ ድዩ ነብሲ ዘብካ ምዕቃብ ድዩ ነቲ ዓዲ ንምልላይ ድዩ ስራሕ ግን ፓርታይም ድዩ ፅሬት ድዩ ኡበር ምዝዋር ድዩ ዝኾነ ይኹን ኮታ ክትነዕቕ የብልካን ማለት እዩ ብዙሓት ሰባት ሕጂ ዲስፖይንት ዝኾኑ ዋ ኣነ ከምዚ ነይረ ብዓዲስ ከመይ ገይረ ሕጂ ኣብ ዝሰርሕ ዝብሉ ሰባት ብዙሓት ሰባት ኣለዉ ማለት እዩ ካሊእ ቁፅሪ 6,000 ሰብ ኣነ ሕልመይ ከምዚ ክኾነን ኣነ ሕልመይ ነርስ ክኾነ ኣነ ሕልመይ ዶክተር ክኾነ ኣነ ሕልመይ ከምዚ ክኾነ ዝብሉ ሰባት እዮም ዝመፁ ንካናዳ ብዙሕ ሰብ መቸም ርግፀኛ ብዘይ ሕልሚ ብዘይ ራእይ ብዘይ መደብ ዝመፅእ ንካናዳ ዳርጋ የልበን ገር ግን ዓመት ወይ ኣብቲ ቀዳማይ ግዜ እቲ ናይ ሕልምኻ ስራሕ እቲ ናይ ነዊሕ ዓመት ባህግኻን ፅቢትካን ዝነበረ ዕዮ ክትዓዮ ትደሊ ደይ ክትዓይ ትኽእል ኢኻ እዚ ከዓ ብዙሓት ሰባት ዲስፖይንትድ ኮይኑ ይገብሮም ማለት እዩ እዚ ንዓና ከማ እንዳሓኒ ገርመኩም ንኤርትራውያን ኢራን ድዩ ካብ ኣፍጋኒስታን ድዩ ካብ ካልኦት ማእከላይ ምብራቅ ዝመፁ ዓድታት ሃገራት ካብን ዝመፁ ሃገራት ህዝቢ ኣዝዮም ሽግሩ ሎየር ዝነበሩ ጠበቃታት ዝነበሩ መምሃራን ዝነበሩ ዳካቱር ዝነበሩ ታክስ ድራ እዚ ክሳብ ገዛ ርእስኻ ፕሩፍ ገብር እምበር ንዘለኣለም ኣብኡ ትነብር ኣይኮን ሕጂ ገለ ሰባት ተስፋ ቆሪፆም ብኣገሮም ታክሲስታ ኮይኖም ወይ ድማ ኣብ ታክስ እናሰርሑ ዘጥፍእዎ ሂወቶም ኣለዉ ገለ ሰባት ከዓ ብኣገሮም ብፀድም ሳተው ብኣገሮም ዝጠፉ ልስን ሓንቲ ነገርካ ዘለለ ቀዳማይ ከመይ ገይረ ቢል ወይ ድማ ዘለኒ ወፃኢታት ክኸፍለሉ ዝኽእል ስራሕ ክረክብ ኣለኒ ሕልምኻ ቀስ ኢልካ ትረኽበሉ ከም ትኽእል ክራግፀልካ ይፈቱ ማለት እዩ ቁፅሪ 7 ድማ ብዛዕባ ክሬዲት ካርድ ሲስተም ዘይምፍላጥ ማለት እዩ ወይ ድማ ጠቕላላ ብዛዕባ ገንዘብ ዘይምፍላጥ መቸም ኣብ ኣውሮፓ እቲኻ ኣብ ካናዳ እቲኻ ኣሜሪካ እቲኻ yes ስራሕ ጅኻ ገዛ ናይ በይንኻ ናብራ ላይፍ ስታይል ክህልወካ እዩ which is great ማለት ፅቡቕ ናብራ ክትነብር እቲ ባህጊ ናይ ኩሉ ሰብ ነገር ግን ድሕሪ ክልተ ረዮ ክነገርኩም ኣብ ካናዳ ዝመፁ ሰባት ቀዳማይ ዓመት እንታይ ይገብሩ ስራሕ የለን ኢሎም የማረሩ ድሕሪ ክልተ ዓመት ንድሕሪ ረኺብካ ንሰብ ክላ ኣብ ካናዳ ሰሪሕኻ ይሰራሕኻ ደይ ኩሉ ሓደ እዩ ዝብል ዘረባ ትመፅእ ከምዚኣ ዘጋጥሞም ሰባት እንተለዉ እስከ ኮመንት ፃሓፉለይ ወይ ከምዚኣ ትብሉ ሰባት እስከጋጥሙለይ ልስን ኣብ ካናዳ ኣብ ቤዝ ክሬዲት ካርድ ኣብ ካናዳ መሰረታዊ ዝኾነ ናይ ኣተሓዛ ገንዘብ ግን GIC ወይ ድማ ጋራንቲ ኢንቨስትመንት ሰርቲፊኬት ብፍላይ ድማ ክሬዲት ካርድ ክሬዲት ስኮር ክሬዲት ላይን ኦፍ ክሬዲት ኢንቨስትመንት እቶም መሰረታዊ ዝኾኑ ጉደፉ ዓበይቲ ነገራት ምፍላጥ ገለ ይደካኒ እቶም መሰረታዊ ዝኾኑ ኣተሓዛ ገንዘብ እንተ ዘይተማሂርካ ወይ ድማ ብዛዕቦም እንተ ዘይፈሊጥካ ወል ሰሪሕኻ ይሰርሕኻ ኩሉ ትርጉም የብሉን ትብል ዘረባ ክትምፃእ ኢኻ ማለት እዩ 4 ዓመት ኸውን ልዕሊ ኣሽሓት ሰባት ዝተማሃሩሉ ኣካዳሚ ኣለና ኣብ ካናዳ ጥራይ ዝነብሩ ካናዳ ኣሜሪካ ብናፃ ዝመሃሩሉ ናይ 6 ሰሙን ክላስ ኣለና ሰሙን ብዛዕባ ኣተሓዛ ገንዘብን ብዛዕባ ክሬዲት ካርድን ካልኣይ ሰሙን ብዛዕባ ናይ RRP TFS ሎም ኣብ ባንክ ዘሎ ኣካውንታት ማለት እዩ ሳልሳይ ሰሙን ብዛዕባ ኢንሹራንስ ራብዓይ ሰሙን ብዛዕባ ኢንቨስትመንት ሓምሻይ ብዛዕባ ናይ ቆልዑት ገንዘብ ከመይ ዝመሓደር ሻድሻይ ሰሙን ብዛዕባ ስፍሕ ዝበሉ ኤቭሪ ሳንዴ ንምሃሮም ክላስ ኣለዉ ብዙሓት ሰባት ኣይደኖ እቲ ክላስ እንተዘይመሊኡ ኣድ ክገብረኩም ይኽእል እየ ዋትሳፕ ቴሌፎን ክሰደልኩም ወይ ድማ ክላስ ኣድ ግበርና በሉ ወይ ድማ ኣብ ፌስቡክ ኢልኩም ማዕድ ፀሓፉለይ ቴክስት ግበሩለይ ኣይ ዊል ኣድ ዩ ኣብቲያ
ናይ ሰንበት ክላስ ማለት እዩ ሰንበት እዩ ናፃ እዩ ትኸፍሉሉ ነገር የለን እቲ ዕላማ እንታይ እዩ ዝኾነ ይኹን ትግርኛ ተዛራቢ ሰብ actually even ኣምሓርኛ ዝዛረቡ ሰባት እውን ኣለና ክላስ ናይ ኣምሓርኛ ኣሎ ብትግርኛ ኣሎ ማለት እዩ እዚ ብናፃ እዩ everybody ብዝተኻእሎ መገዲ ብሰንኪ ቋንቋ ብሰንኪ ዋሕዲ ፍልጠት ናይ ፋይናንስ ክሸር የብሉን ዝብል ወጋዒዝና ማለት እዩ ኦኬ ስለዚ ብዛዕባ ረንት ከመይ ጌርካ ረንት ትገብር ከመይ ጌርካ ትልቃሕ ከመይ ጌርካ ኦፖርቹኒቲ ወይ ድማ ዓደላት ዘለዎ ትሪኦም ዝብል እዚኦም ብዙሕ ግዜ ሓደ ካብቲኦም ሰባት መፂኦም ዝግርህሎም እዮም ማለት እዩ ሶ ካናዳ መፂኻ ወይ ድማ ኣብኡ ከለኻ እንድሕር ብዛዕባ ቤዚክ ዕድመ ጥዕና ንቻት ጂፒቲ ዕድመ ጥዕና ንኤኣይ ዕድመ ጥዕና ንጉግል ዕድመ ጥዕና ንስማርትፎን ኣብ ታሽሙ ንሕር ኣለካ ቤዚክ ነገር ተምሃሮ እንታይ ክሬዲት ካርድ እንታይ ባንክ ከመይ ዝሰርሕ ዝብል ኖርማል ኣብ ዩቲብ ኣቲኻ ትመሃሮም ትኽእል ዋላ ኣብ ኣፍሪቃ ሃሉ ማለት ኣብ ቲክቶክ ገለመለ በዚ ነይረ በት ነይረ ትብል ማለት እዩ ኦኬ ከመንተ ድማ ሓደ ካብቲ ሓቂ ነገር ክግድልኩም ዝደስ ወይ ድማ ፅምዋ ብሕታውነት ክስማዓካ ድነት እዩ ማለት እዩ ኣፍሪቃ ኣብ ዩጋንዳ ማልያ ዘይብሉ ዕሩፍትኻ ሆሆ ትብል ነርካ በርዝደይዶ በዚ ነይረ ከምዚ ዶ ኣብቲ ዶ ሆ ትብል ነርካ ትኾና ካናዳ ምፅኢልካ ግን ቀዳመይቲ ዓመት ፅው ብጀካት ዘምፃካ ሰብ ከማን ብስራሕን ብገለን ቢዚ ኮይኑ ዘይክትረኽቦም ትኽእል ኢኻ ፅምዋ ክህሉ ግድን እዩ ልስን ንፅምዋ ንስኻ ኣይኮንካን ትፈጥሮ ንስኻ ክትፈትሖ ግን ትኽእል ኢኻ ማለት እዩ ከመይ ንዝብል sorry ተቆሪፃ ኣላ ለሚ እዚኣ ኣጀስት ገበር ሓንቲ ዳ ስለዚ ፅምዋ ቀዳማይ ዓመት ኣሎ መፍትሒ ናይ ፅምዋ ክበኩም ንሕር ከይነ is very easy ዝበዝሕ ሰብ ካናዳ ምፅም ስበለ ቀዳሞት ዓመታት እንታይ ዝገብር ኣብ ገዛ ጥራይ ዝውዕል ኣብ ክንዱኡ ግን ብእግርኻ ወክ ጌርካ ኣብቲ ከባቢኻ ዘለዎ ቦታታት ኣብ ሞላት ድዩ ዳውንታውናት ድዩ ኣብ ካናዳ ማዕለያ ዘይብሉ ቢዩቲፉል ዝኾነ ፕሌስ ኣሎ ኣዝዩ ዘደንቕ ደስ ክብሉካ ዝኽእሉ ማዕለያ ዘይብሉ ፅቡቅ ቦታታት ኣሎ ሰብ ግን መብዛሕትኡ ግዜ ከምዚ ሽቁርር ዝብል ኣፍኮርስ ሓድሽ ኮንካ ማእከል ከመይ ገይረ ክወፅእ ትብል ትኽእል ኢኻ ግን መነን እዩ ሓደ ካብቲ ኮንፊደንስ ዝበለኒ ዓንተ ወይ ሰባት ትላለ ደገ ትወፅእ ግደፎ ናብ ናይ ሓበሻ ዘለዎ ጥራይ ገለግን ኣይትኽእል ትብል ካ ቲሞርቶ ናብ ሓንቲ ናይ ሓበሻ ምን መዓልቲ መዓል ጥራይ ዘይኮነ ፅቡቅ እዩ ፀገም ዝበሃል ይብሉ ግን ኣይክትመሃርን ኢኻ ኣይክትፈልጥን ኢኻ ዳውንታውን ኪድ ኣብቲ ከባቢኻ ዘሎ ድዩ ኣብ ዓበይቲ ሞላት ድዩ ምስ ሰባት ተላለ ሄይ ሰላም ዲ ከመይ ድዩ ካናዳውያን ዴይ ኣር ቬሪ ፍሕሽዋት እዮም ሰላም ትልካዮም ሰላም ዝብሉ ማሕበረሰብ እዮም ኣዝዮም ከምዚ ፀዋጋት ገለመለ ይኮኑ ኣዝዮም ሃምብል ዝኾኑ actually ኣብ ዓለም እዮም ዝበዝሕ ግዜ ሶሪ ዝብሉ ምስ ካናዳውያን እዮም ምስ ካልእ ዓለም ሪኢኻ ምስ በዓል ኣሜሪካ ምስ በዓል ኣፍሪቃ ዲ ወይ ካልእ ሪኢኻ ኣዝዮም ልኡማት ዝኾኑ ማሕበረሰብ እዮም ዘብል ከለኹ ገለገለ ሕማቃት የለውን ማለት ኣይኮነን እቲ ማጆሪቲ ግን ልኡማት ዝኾኑ ማሕበረሰብ ኣዝዮም ተሽሞም ስለዚ ነቲ ፅምዋ ነቲ ብሕታውነት ነቲ ጭንቀት ክድሕነሉ ትኽእል መገዲ እንታይ እዩ እንተልኩምኒ ምውፃእ ምስ ሰባት ምልላይ ቤተክርስትያን ምኻድ ኣብ ከባቢኻ ዘሎ ድዩ ኣብ ዝኾነ ቦታታት ምስታፍ ብዓብይኻ ዝሓዝዋ ወለንተኛ ነገራት ምስራሕ ኣነ ብለኩም ኣለኹ ገለ ሰባት ኣሎ ዝፈልጦም ምስ ኢሎም ዴር ቬሪ ኮንፊደንስ በቃ ምስ ኢሎም ዓዲ ኣብ ውሽጢ ኣዋርሕሲ ኩላ ኮንትሮል ገለ ገለ ሰባት ካለው ካብቲ ኣብ ገዛ ዘይወፁ ምንም ዓልቲ ኣብ ገዛ ኣሲሮም ዝውዕሉ ሰባት ካለው ስለዚ እዚ እንታይ ተሸካ እንተልኩምኒ ብዝተኻእለካ ምውፃእ ወክ ምግባር ብእግርኻ ኣብ ፀሓኒ ኣብ ፅዕኒ ዘይኮነሲ ብእግርኻ ወክ ምግባር ወይ ድማ ባስ ጌርካ ምኻድ ማለት እዩ እንድሕር ተኻኢሉ እዚኦም እቶም ፅምዋ ክድሕኑካ ዝኽእሉ እዮም ቁፅሪ ትሽዓተ እቲ ዝዓበየ ነገር እዩ ማለት እዩ ኣተሓስባኻ ድሉው ምዃን ማለት እዩ ክልተ ዓይነት ሰባት እዮም ኣብ ካናዳ ዝመፁ እቶም ሓደ ዕዉታት ይኾኑ እቶም ሓደ ከዓ ኣማረርቲ ይኾኑ ሓደ ዓርኪ የሉ እንታይ ይብሉ ሓድሽ ኻ ንካናዳ እብለካ እወ እንተልካስ እሞ ከመይ ካናዳ ረኺብካያ ይብለካ ክላ ትሚልካ ይዛ ዓዲ ገለ እንተልካ ስኻ ካብቶም ቢኻ ብለካ Canada is, thank you. I think it's great. ጽቡቅ እዩ በቃ ኣምላኽ መስገን so far I'm good. Yes, of course. ከምዚ ቻሌንጅ ኣለኒ ግን it's good. It's really good. Thank you. ካብ ዝነበርኩ ቦታስ ዝበለፀ ሕጂ እዩ ካናዳ ማራ ፈትዮ እንተልካ ኢኻ ንስኻ ካብቶም ኢኻ ብለካ ማለት እዩ ሕቶቶ ንብስኹም listen ኣብ ዝኾነ ቦታ ኸይድካ ናይዛ ምድሪ ቡድሆታት ክህሉ ግድነት እዮም ቡድሆታት ዘይብሉ ቦታ የልቦን ቡድሆታት እንተዘይደሊኻ ክትመውጣ እዩ ዘለካ ምስ መትካ ጥራይ ቡድሆ ዘየለ ኣብዚ ምድሪ እምበር ኣብ ምድሪ ክትነብር ካብ ዘለካ ብሓዳር ድዩ ኣብ ናብራ ድዩ ኣብ ሂወት ድዩ ኣብ ቢዝነስ ድዩ ኣብ ማሕበራዊ ሂወት ድዩ ኣብ መንፈሳዊ ሂወት ድዩ ኣብ ስድራ ቤት ድዩ ኣብ ኩሉ መዳይ ናይ ሂወት ቡድሆታት ኣለዉ ዝበዝሕ ሰብ ግን
بأمرو كندا مس أتو كل حمام زودا خيني يزمسلو حمام دودا نجار إلا أبز مدري مسمات كات رايخا سمواز أبز مسمات كات رايخا كل نجار زبقع كسب تتنفس هالخا كتعنقفيخا كتودقيخا دم كتوصيخا حكمنات كيديخا كتحكميخا كتسيخا كتكيديخا ገንዘብ ክትገብር ኢኻ so much fun ስድራቤትካ ትርኢ ኢኻ ክትዛወር ኢኻ ገንዘብ ክትእክብ there is so many things ፅቡቅ ነገር ትገብሮ ብዙሕ ቻሌንጅታት ከዓ ኣብ ጎኒ ጎኒኻ ዘጋጥሙካ ክህሉ እዮም ስለዚ ብኣእምሮኻ ድሉው ምዃን ሓደ ካብቲ ዝዓበየ ነገራት እዩ ካናዳ ከምዚ እቱ ኢልካስ ገነት ዝኾነ ዘይኮነስ የስ ብዙሕ ፅቡቅ ዘለዎ ብዙሕ ቻሌንጅ ዘለዎ ጌርካ ውሰዶ ድሕሪኡ ነቲ ፅቡቅ እናመስገንካ ነቲ ዘሎ ብድሆታትካ ታክል እናገበርካ ወይ ድማ ንዕኦምካ እንዳ ተፃወርካዮምን እንዳ ሓለፍካዮምን ክትከይድ ትኽእል ኢኻ እንተዘይኮይኑ እንዳማረርካ ምኒን ገለ ሰባት በቃ ምኒን ይብሉ ስራሕ ይትረክብ ናብራ ይትረክብ ገለ ይትረክብ ወላ ሓንቲ ትረክብ ሰብ ከማን ይትረክብ ሰብ ከማን ይፀላካ ምክንያቱ እቲ ቪክቲም ማይንድሰት ዝበሃል ወይ ድማ ናይ ግዳይነት ኣተሓሳስባ ዘለዎም ሰባት እንዳበዝሑ ይመፁ ኣለዉ ብሰዓት እዚ እዚ ከዓ ንኩሉ ነገር ምኒን ዝብሉ በቃ ፅቡቅ እናሰርሑ እናነበሩ ክሎስ ክላእ ተመልካ እንደሞ ዛ ዓዲ ባዕልንና ዳሞ ኣንተ ሓወይ ተመስገን በል ዋ ተመስገን በል like I'm good yes thank you very much I'm living my life so yes ዝጎደለካ ነገር ኣሎ no problem ግን ኣብዚ ዝኸካ እንድሕር እናማረርካ ትኸይድ እንድሕር ኮንካ ሰባት ካባኻ ክርሕቑ እውን ዓብይ ተኽእሎ እዩ ዘለዎ ማለት እዩ so ስለዚ ብኣእምሮኻ ኩነታ ኣእምሮኻ ብዝተኻእለካ ድሉው ምግባር ሓደ ካብቲ ዝዓበየ እስኪል እዩ እቶም ኣብ ኣፍሪቃ ከማን ዘለኹም ወይ ብሕጂ ትመፁ ዘለኹም ኩነታ ኣእምሮኹም ድሉው ምግባር ሓደ ካብ ዝበለፀ እዩ ካናዳ ስለ ዝመፀኻ ኩሉ ፀገም ይፍታሓልካ ካናዳ ስለ ዝመፀኻ ኩሉ ናይ ዓለም ገንዘብ ትሕዝ ማለት ኣይኮነን ካናዳ መፂኻ ብዙሕ ዕድላት ብዙሕ ፅቡቅ ቦታታት ክትዛወረሉ ትኽእል ሕጋውነት መሰልካ ክትገብረሉ ትኽእል ከተድምፀሉ ትኽእል ብዙሕ ነገራት ከም ሰብ ክትከብረሉ ትኽእል ዓዲ ከም ሰብ ሰብኣውነትካ ክርዳእካ ዝኽእል ዓዲ እዩ ሪመምበር መጀመርታ ምስ መፃኹሉስ ኣብ እስራኤል ዝነበርኩ መቸም ትፈልጡ ኢኹም ኣይዶኖ ቅድሚ ሕጂ ከመይ ኣሎ ይፈልጥኒ ቅድሚ 10 ዓመት ኣብ እስራኤል ግን ኣብ ባንክ ከይድካ ምቲኖም ፃርፃር ዝብሉልካ ወላ ሓደ ዘኽብረካ ሰብ የለን ኣብ ባንክ ከይድካ ኣታት ኣሎ ዶ ዝብሉካ ወላ ሓንቲ ዲያር ጋርበጅ በቃ እዮም ነይሮም ማለት ወላ ሓንቲ ኣብ እቲ ኤርትራዊ ዝነበሮም ኣረኣእያ ኣዝዩ ኣዝዩ ሕማቕ እዩ ነይሩ እቲ ናተይ ዝነበረሉ ግዜ ማለት እዩ ሕጂ ቪዛ ክትሕድስ ክትከይድ ከለካ ኣብ ወርሓዊ ትሕድሰሉ ግዜ ነይሩ ኤቭሪ ማንት كيف كتحدثوا فيزا نيرو أبز عادي حموش عمت بي آر كا حجي موراليز قبروها سنة ما خمد حد ركا قبروها تحتسب كام وخانكا عمس أدم تحسب كبديت كاب سريتن كاب ريستورانت مسرحن كوير هاوسن كالي وصايك تحسب كم زي تخلم قبروها باي ديفولت حجي بزح سب سرال صبغ يو خمسة قال مخلو يس صبغ نجار بزح حلوة قلنا عاي صبغ أيقونن واين تركوني ديموراليز يوم قبروها مجمرتها مسيخة دربيهم قول فخام ناس عري تحريف فقير الأوت ورخاب على خام ካብዚ ዝተበገሰ ዲሞራላይዝ ወይ ካብ ዝተበገሰ ኩነታ ኣእምሮኻ ምስ ተንከፍካ ድሕሪኡ ክሳብ ትወፅእ ትራውማታይዝ ኮንካ ትወፅእ ሶ ካናዳ ምስ ምሰልኩ ባንክ ከይድናስ ባንክ ምስ ከድና ቀዳመይቲ መዓልቲ ታጓል ተረኸበና ኣብቲ ባንክ ምስ ብራዘር ከይድና ድሕሪኡ ክፍሉ ሃፍሲት ገለመለ እንታይ ከም ሰትዩ ቡንዲ ከም ሰትዩ ገለመለ ኢላ በቃ ምሸላ ኣኸባብራ ብላትና ስላክ ኣንታ ሓደ ሚልዮን ዶላር ሒዘም ዝመፅኹም ከይመስላ ገለመለ ኢለሲ نعيد هذا أزغل لكم أخبرت من دلاك لي أولني كأ مع عموت فريحة لك نفسي كم سب كحسبة جميلة كم سب أخبرسي أنت نسي لا سبي كبر خليه كم سبي كنبر خليه مهار خليه كحسب خليه كفتر خليه بزوف نجارات كعي خليه كمرعو خليه كولد خليه بك أنا تزولو جوجو خليه خليه لك حسب جميلة أبصر على الزنور كله جن it was not the same حنت مع السمافور بغيح أبي إسرائيل زود نور سبسي مبزعتي سبسي بسمافورو تخطيله زحل السب كمان يلن ما كنا رئيس قوي منات انتين تلكمني لمد سلا زي نبر قال ملي كان 10 عام قدر صلاح حجي خمس زحل زول لمد سلا زي كان نفسه كسا كندت تزقب أخبرتها هيباني مات أب كان راجن حركة بتصعبية كم سبب نتحسبن كم سبب نتكبرن يقبر خام depend أبي تخيلنا أبي تقولنا زخالي زرواي جن كبور سمنكا كتبه يومالتي so سلزي صبح الله challenge جن أبوت الله مالتي اوكي بدوتات أبوت الله قصر عصرت أنا موداتها أزين كتقبرون زلكم أبزين قدمت مسلم بالك بفل كوفيلكا كيف راحة كيف تسكفكا بتشم أدماس وين ما زي يونيفرس زحاتت كايز بكا صراحة زدل تلقى صراحة تركبيها ينوات سريحك مهارك عبيك مرعوي حرار قبرين تلقاها كتقبر تخلي خاماتي سو سلازي تنقدامت عمت مستصها بستخا عليك بلان قبر
ነዚ ዓመት እዚ ብዛዕባ ትምህርቲ እየ ብዛዕባ ስድራዶ ብዛዕባ መርዓዶ ገለ መለ ከወጉደ እየ ቀዳማይ ነፍሰይ ክተክል ኣለኒ ዝበዝሐ ሰብ ፀገሙ እንታይ ፕላን የብሉን ምፅኡ ኢሉ ይምርዖ ቋንቋ ከይፈለጠ ዝነብረሉ ዓዲ ኣብ ብሪሽ ኮሎምቢያ ኣብ ቫንኩቨር ዲ ክነብር ኣብ ካልግሪ ዲ ክነብር ቶሮንቶ ዲ ክነብር ዊኒፔግ ዲ ክነብር ከይተረጋገፀ ቋንቋ ከይፈለጠ ባህሊ ናይዚ ዓዲ ባህሪ ናይዚ ዓዲ ኣነባብራ ናይዚ ዓዲ ናይ ባንኪ ስነ ስርዓት ናይ ክሬዲት ካርድ ስርዓት ናይ እትዮም መሰረታውያን ታክስ ከመይ ጌርካ ትመልእ ግብሪ መንግስቲ ከመይ ጌርካ ስራሕ ትረክብ ኣብ 4 5 ወርሒ 6 ወርሒ ከይዱ ይምርዖ ክምርዖ ከለኸ ኣትሊስት ሓጋዚ ትኾኑ ኣትሊስት ቋንቋ ትፈልጥ ናብራ ናይዚ ዓዲ ትፈልጥ ገለ እንድሕር ኮይንካ ግሬት ኣትሊስት ዩ ኖ ዋት ማእከለ ኣነ በይነይ ይኮንኩን ክትሕግዘኒ ትኽእል ሰብ ኣላ ክብል ይኽእል እዩ the problem ግን ሓንቲ ዘይትፈልጥ እንግሊሽ ይኹን ገለ ይኹን ዘይትፈልጥ ከይዱ ይምርዖ እንግሊሽ ዘይትፈልጥ ምርዖ ቆልዓ ይወልድ ቆልዓ ባይ ዲፎልት ብባህሪ ኣብ ካናዳ ኣይኮነን ዶ ምስ ዓለም ምስ ደቀ ካብቲ ገዛኻ እውን ክትራዳዳእ ዘይትኽእለሉ ደረጃ ትበፅሕ ስለዚ ሜክ አ ፕላን ቅድሚ ምምፃእካን ድሕሪ ምምፃእካን ሜክ አ ፕላን መርዓት ምርዖ ዘለኻ ግሬት ዋጢ ነገር ግን ጊቭ ኢት ታይም ዕድመና ከይዱ 35 ከይዱ 45 እሞ 2 ዓመት እንታይ ክንልውጣልካ ሕጂ ጊቭ ኢት ታይም ቁርብ ግዜ ሓቦ ምክንያቱ ብዙሓት ስድራ ቤታት ብከምዚ ስትራግል ዝገብሩ ማዕለያ ዘይብሎም እዮም ማለት እዩ ሰው እንድሕር ናተይ ትብሎ ስራሕ ሒዝካ ዓዲ እንድሕር ተራዳዲኻዮ እንድሕር ፈሊጥካዮ መእተዊን መፅኡን እንድሕር ፈሊጥካ ክትምርዖ ከለካ ኣይፅግመካን እዩ ቻሌንጅ ይኮነካን እዩ እንተዘይከይኑ ግን ንባዕልኻ ድራይቨር ላይሰንስ ከይሓዝካ ንባዕልኻ ዓድኻ ይፈልጥካ ቋንቋ ንእሽተይ ከይፈለጥካ ገለ ነገር ከይሓዝካ እንድሕር ካልእ ሰበይቲ ወይ ሰብኣይ ተምፅእ ኣሎ ኮይን ኣብታ ዘላታስ ተወሰኻታ ይብሉ ትግርኛ ስለዚ ነታ ዘላትካ ፀገሙን ክውስኻ እዩ ስለዚ መፅእ ከለኻ ቀዳሞት ዓመት እንታይ ኢኻ ክትገብር ትደሊ ብትምህርቲ ክንደይ ትማር ትደሊ ብስራሕ እንታይ ኢኻ ክትሰርሕ ትደሊ ከመይ ኢኻ ክትሰርሕ ዝኾነ ስራሕ ረኸበለይ ግደፎ ዘረባ እዚ እመኑኒ እቲኣ ትደልያ ስራሕ ብንፁር ኣብ ርእስኻ እዚኣ ዝደሊ ስራሕ ኢልካ ኣበላ ጥራይ ንስኻ ነቲ ትደልዮ ስራሕ እንታይ ረቑሒታት እዮም ዞም ከማልእ ዘለካ ጥራይ ፍለጥ እምበር ክትረኽቦ ትኽእል ኢኻ ዝኾነ ስራሕ ብለካ ሓደ ሰብ መፅኡ ዝኾነ ስራሕ ዝረኣ እሞ I don't know ወላ ሸብ ምሻጥ ሸብ ትሸይጥ ድራግ ትሸይጥ እሱውን ስራሕ እኳ እዩ እንገለ ሰባት ኮ ስራሕ ይስርሑ ስለዚ ዝኾነ ስራሕ ዘይኮነስ እዚኣ እያ ዝደሊ ክትብል ፅቡቕ እዩ እዚ እንታይ ኣብ ካናዳ ስራሕ ዘድልዩ ቤዚክ ዝኾነ ኢኻ ለሓሚ ዲኻ ቴክኒሻን ዲኻ ቆናኒ ዲኺ ሜክኣፕ ዲኺ ካስተመር ሰርቪስ ዲኻ there is so many ዓይነት ስራሓት ዝኾነ ስራሕ ትብል ሰብ ከዓ ዝፍትሸልካ ፅሬት ዝፍትሸልካ ወይ ወርሃዊ ዝፍትሸልካ ስለዚ ብዝተኻእለካ እቲ ቀዳሚት ዓመት ፕላን ዝዓበየ እዩ ማለት እዩ ተዘይ ፕላን ዘይገርካ ግን ገንዘብ ሴፍ ክገብራ ይትኽእል ኢኻ ናብራ ክትተማቕራ ይትኽእል ኢኻ ካልእ ክትበላ ይትኽእል ኢኻ ካልኣይ ክትገይሽ ይኹን ክትከይድ ይኹን ብዙሕ ዕድላት ዘሎ እንታይ ገዲሽካ ትእሰር ቫንኮቨር ኣይጣዕመካን ካልግሪ ትኸይድ ካልግሪ ጣዕመካን ኤድመንተን ትኸይድ ኤድመንተን ኣጣዕመካን ሳስካቸዋን ትኸይድ ሳስካቸዋን ኣጣዕመካን ዊኒፔግ ትኸይድ ዊኒፔግ ኣይጣዕመካን ቶሮንቶ ትኸይድ ቶሮንቶ ጣዕመካን ክችነር ትኸይድ ክችነር ጣዕመካን I don't know you can live whatever you want እዚ ግበር እዚ ትግበር ዝብለካ ሰብ የለን ካልግሪ መፂኻ ካልግሪ ጣዕመካን ሞ ኣብኣ ኮንካ ምምራር ግን ዋላ ትርጉም የብሉን ዓዲ እንጀራኻ ዓድኻ ትብል ነይራ ሰበይቲ ቀደም ኣብ ዓድና ስለዚ እቲ ስኻ ክትረኽበሉ ትኽእል ዳ እምበር ሰብ ዘለዎ ጥራይ ኣይኮነን ዓድኻ ዓዲ እንጀራኻ እዩ ዓድኻ እዚአን እንተን 10 ነይረን ተስፋ ገብር ኣቢልኩም ክትኮኑ ሓደ ሓደ ክንሪአ እንድሕር ከይና እታ ቀዳመይቲ እንታይ ኢልናያ ቀዳመይቲ ካናዳ ክቡር እዩ ናብራ መናብሮ ክቡር ምዃኑ ክትርዳእ ክትግንዘብን ይግባእ ካልኣይ ሴፍ እንተዘይገርካ ወላ ሴፍ ዝገበርካ ሒዝካ ዝመፃ ገንዘብ ኣብ ሓፂር ግዜ ይኽእል እዩ ሳልሳይ ቋንቋ ወይ ማዕፆታት ይኸፍቱልካ ወይ ድማ ማዕፆታት ይዓፅውልካ ስለዚ ቋንቋ እንግሊሽ ቋንቋ ሽወደን ቋንቋ ብትዘለኻ ዓዲ ብዘይገድስ ኣብ ኣሜሪካ ካናዳ ኣውሮፓ ኣውስትራልያ ቋንቋ ናይቲ ሃገር ምፍላጥ ሓደ ካብቲ መሰረታዊ ዝኾነ እንታይ እዩ መፍትሒ ናይ ሽግርካ ክኸውን ይኽእል እዩ ኦኬ ራብዓይ ዲግሪ ጥራይ ምህላው ወይ ድማ ትምህርቲ ዘይተማሃርኩ ደይኩንካ ትብል ዘለካ ሞያታት ክእለታት ከተማዕብል ይግባእ ናይ ምዝራብ ክእለትካ ናይ ምሻጥ ክእለትካ ናይ ኮንፊደንስካ ድዩ ናይ ይህን ምባልካ ኣቲቱድ ናትካ ድዩ ኮንፊደንስ ናትካ ድዩ እዚኦም ሲምፕላት ዲፕሎማ ከተምፅኦም ትኽእል እዚኦም ንሕሪስካ እውን ኣዝዮም ሓገዝቲ ባእትታት ነቲ ንስኻ ትደልዮ ነገር
ቁፅሪ 5 ሓደ ካብቲ በየ ሰባት ኣነ ከምዚየ ነይረ ኣነ ሸፈ ነይረ ኣነ ክኢላ ነይረ ኣነ ዶክተር ነይረ ኣነ እንደስ ነይረ ትካል ዝብልሎ ዩ ሜይ ስታርት ካብ ዜሮ ክትጅምር ትኽእል ኢኻ ካብ ዜሮ ኣብ ምስ ሰባት 4-5 ሰባት እናነበርካ ገለመለ ክትጅምር ክትዳሎ ኣለካ ማለት እዩ ቁፅሪ 6 ሕልምኻ እቲ ናይ ሕልምኻ ኢኻ ነገር ግን ኣብ መጀመርታ ምናልባት ካብ ፅሬት ድዩ ካብ ኡበር ድዩ ምስራሕ ክትጅምር ክትግደድ ትኽእል ኢኻ ስለዚ ቢ ሬዲ ቁፅሪ 7 ድማ ብዛዕባ ናይ ክሬዲት ካርድ ስርዓት ወይ ድማ ሲስተም ብግቡእ ምርዳእ ብዛዕባ ገንዘብ ዘለካ ፍልጠት እንድሕር ዘየዕብኻ ክትሰት ወይ ድማ ፅሙዋ ኣሎ እቲ ፅሙዋ ድማ ክትፍትሓሉ ትኽእል ምውፃእ ምስ ሰባት ምርኻብ ምስ ካልኦት መሓዙታት ምፍጣር እዩ ማለት እዩ ቁፅሪ 9 ኣተሓስባኻ ኩሉ ነገር እዩ ማለት እዩ ወይ ከተማርር ኢኻ ወይ ከዓ ዕድላት መረረ ክመፀካ እዩ እንድሕር ናብ ዕድላት ገዝካ ጠሚትካ ዕድላት ክመፁካ እዩ ፍሽኽቲ ኢልካ ሰብ ሕሰቦ እሞ ዓለም ዝሃብካያ እያ ትበካ ዝበሃል ዘረባ ኣሎ ሓንቲ ነገር ከረጋግፀልኩም እየ ሎማዓንቲ መገዲ ትኸይድ ኣለኻ ተይልካ ሓደ ሰብ እንታይ ትብሎ ኢኻ ትብሎ ትብል ድሕሪ ሓሊፉ እንታይ ትብል ትምኻ ትብል ሄይ ሃው ኣር ዩ ከመይ ኣለኻ ድሓን ዲኻ እንተይልካ ግን ወላ ሓሪቕካ ከለኻ ሰላም ድዩ ከመይ ኣለኻ ትብል ኢኻ ትሰኪፍካ ማለት እዩ ቢካዝ ፍሽኽ ኢልካ ኣሎ ፍሽኽታ ክትቦ ግድነታዊ ስለ ዝኾነካ ማለት እዩ ስለዚ ዓለም ዝሃብካያ ትመፅን ስለዚ ተሓስባኻ ድልው ግበሮ ወይ ከተማርር ዲኻ ምምራር ዲኻ ትባ ትደሊ ንዓለም ወይስ ዕድላት ክትሪእሉ ትኽእል መገዲ ኢኻ ትፍጥር ትደሊ ስለዚ ኣብዚአን ክልተ እዚአን ናትካ ምርጫ እዩ ካልኣይ ንዓመት ሙሉእ ፕላን ግበር ሓደ ዓመት 2 ዓመት 3 ዓመት ፕላን ግበር ሃር መዓስ ትወልድ ፕላን ግበር ብዘይ ፕላን ወላ ሓንቲ ሓመዶም ይዕብዮም ናበልካ ምውላድ ኣብዚ ካናዳ ኣይሰርሕን እዩ ቆልዓ ምውላድ ሓደ ካብቲ ፕሪሸስ ነገር ወይ ድማ ካብቲ ዝበለፀ ህያብ እዩ ብዘይ ፕላን ምውላድ ግን ሓደ ካብቲ ኣዝዩ ሓደገኛ ዝገብሮ እዩ ኣብ ሓዳር ከይተረጋጋእኻ ኣብ ናብራ ከይተረጋጋእኻ ክትምርዖ ከለኻ ንነብስኻ ቋንቋ ይፈልጥካ ባህልኻ ይፈልጥካ ባህርኻ ይፈልጥካ ሲስተም ናይዚ ዓዲ ኣናብራ ናይ ባንክ ሲስተም ድዩ ናይ ፖሊስ ሲስተም ድዩ ናይ ግብሪ መንግስቲ ሲስተም ድዩ ናይ ክሬዲት ካርድ ሲስተም ድዩ ናይ ስራሕ ሲስተም ድዩ ናይ ትምህርቲ ሲስተም ድዩ እዚኦም ቤዚክ ዝኾኑ መሰረታዊ ነገራት ከይፈለጥካ እንድሕር ድርግም ኢልካያ ግን ወል ነገራት ከብዱኻ ይኽእሉ እዮም ወይ ከዓ ድርግም ክትብላ ከለኻ ኣትሊስት ትሕግዘኪ ወይ ድማ ዝሕግዘካ ክኸውን ከለኻ ዝሓሸ እዩ እዚአን ነይረን እንድሕር ጠቂመናኹም ወይ ድማ እዚአን ነገራት እዚአን ብፍላይ ናይ ኣፍሪቃ ዘለዉ ብሕጂ ዝመፁ ኣዝያን ሓገዝ ዝኾና ስለ ዝኽእላ ወይ ድማ ካናዳ መፂኦም ወይ ኣብ ኣውሮፓ ሓደሽቲ መፂኦም ዘይጀመሩ ሰባት ካናዳ ኢዝ ቢዩቲፉል ካንትሪ ካናዳ ኢዝ ንዓና ኢት ኢዝ ላንድ ኦፍ ኦፖርቹኒቲ ፈቲና ፀዲእና ዓዲ ናይ ዕድላትን ናይ ፀጋታትን እዩ ሰዓት 3 ለይቲ ብእግርኻ ወክ ትገብር መኒኻ ዝብለካ ሰብ ከማን የለን ተደሊኻ ትሰርሕ ተደሊኻ ትመሃር ተደሊኻ ትጠፍእ ስለዚ እቲ ምርጫ ኣባኻ እዩ ኣይ ብሊቭ ኩላና ኤርትራውያንካ ኣዝየና ፃዕራማ ስለ ዝኾንና ነቲ ፃዕርናትና ንእሽተይ ሜላን ጥበብ እንድሕር ወሲኽናሉ ዝበለፁ ሰባት ክንከውን ንኽእል ኢና እቲ ናይ ምፅዓር ድፍእ ኢልካ ናይ ምስራሕ ባህሪ የለና ቁርብ ግን ሜላን ሓሳብን የብልናን ንሕዋትና ቁርብ ሪስፔክት ንገብርና ብፍላይ ቅድሚና ዝመፁ ድዮም ስራሕ ዘለዎም ድዩ ገለመለ ኣይነብሎም እዚኦም ካ ትሚሎም እናበልና ንኸይድ ስለዚ ቁርብ ሜላ እንድሕር ወሲካሉ ናይ ሰብ ምዝራብ ኮሚኒኬሽን ምስ ሰባት ምፍጣር ኮንፊደንስ ናትካ ኣተሓስባኻ ኣወንታዊ ሰብ እንድሕር ኮንካ ካናዳ ኢዝ ቢዩቲፉል ኣይ ሃቭ ሲን ሶ ሜኒ ፒፕል ሰባት ልክዕ ከም ፊዮሪ ከጉልዕሉ ዝበሃል ክፈርዩን በቃ ስድሪቶም ኣዝዮም ኣብ ጭካና ብፅሙዋን ዝነበሩ ሲናይ ሳህራይ ገለመለ ኣብ ሊብያ ተዘርቢዮም ዝነበሩ መፂኦም ውሽጢ 3 ዓመት ናብርኦም ገይሮም ናተይ ዝብሉ ስራሕ ሰሪሖም ማኪኖም ሒዞም በቃ ፅቡቅ ኣነባብራ ዝነብሩ ማእለያ ዘይብሎም ሰባት እየ ዝፈልጥ ማለት እዩ 5 ዓመት 6 ዓመት ገይሮምካ ምኒን ዝብሉካ ሰባት ትፈልጥ እየ ስለዚ ሓደራኹም ካብቲኦም ምኒን ዝብሉ ሰባት ከይትኾኑ ንዓኺ ንበይንኺ ሰምሃር ንበይንኺ ምርሃው ንበይንኻ ተባሂሉ ዝውሃበካ ፀገም የልቦን ፀገም ቻሌንጅ ኣለኒ ቻሌንጅ ኣለካ ቻሌንጅ ኣሎ ኢቨን ዶናልድ ትራምፕ ከማን ቻሌንጅ ኣሎ ትማሊ እንታይ ኢሉ ሸት ምስ ገበሩ እንታይ ዛር ነይሩ I didn't know ኢሉ ማለት እዩ ክሳብ ክንዲዚ ሓደገኛ ምዃኑ ፕሬዚደንት ምዃን ኣይፈልጥኩ ነይረ እምበር መርፅ ኩሉ ግዜ ኩሉ ክእል ኢሉ ነይሩ ስለዚ ንበይነየ ተበዲለ ንዓይ ንበይነየ ከም ዝገጢምኒ ዝብል ሓሳብ ኪንዮ ሓፀር ድርብዮም ብኡ መዳይካ ክትሕወትካ ማለት እዩ ስለዚ I wish you all the best እዚኣ ቪድዮ እንድሕር ጠቂማትኩም ናብ ኩሉ ሰባት ሸር ግበርዎ ኢኹም ከም ኩሉ ግዜ ስለትህቡና ደገፍን ምትብባዕን ድማ የመስግን ሰላም መዓልቲ ይግበረልኩም ኣብ ዘለኹሞ ሰላምኩም ይብዛሕ